ቢንያም ግርማይ ዝሰበሮም ኩሎም ዓለማዊ ሪከርድታት ክንደይን ኣየኖትን እዮም። መቸም ኩልና ከም ዝተኸታተልናዮ ትማል 17 ግንቦት ኣብ ታሪኽ ስፖርት ኤርትራ ሓንቲ ካብተን ተዘከርቲ መዓልታት ብምዃን ክልተ ጫፋት ናይ ስምዒታት ገዲፋትልና ሓሊፋላ። ኣብ መላእ ዓለም ዝርከብ ህዝቢ ኤርትራ ብዓወት ቢኒ ሓጎሱ ንምጽምባል ኣብ ዘላን ከሎ ካልእ ንዝሉ ዝቕንስ ኣጋጣሚ ተፈጢሩ። ብዓወት ቢንያም ኣብ ፈቆደ ሶሻል ሚድያን ብኣካልን ሓጎሱን እናጸምበለ ብንእሽቶ ትመስል ግን ከኣካል ሳዕቤን ዝኸተለት ኣጋጣሚ ቢንያም ካብ ጅሮ ዲ ኢጣልያ ከም ዘቋረጸ ዝሕብር ካልእ ዜና ተፈነወ። እቲ ብ3 ነጥቢ ጥራይ ተበሊጹ ካልኣይ ደረጃ ሒዙ ዝነበረ መወዳድርቲ ኣልቦ ቢንያም ነዘን ዝተረፉ 11 መድረኻት ብጽቡቕ ቁመና ዛዚሙ ናይ መድረኽ ጥራይ ዘይኮነ ዕውት ናይ ዝውድድር ኮይኑ ክፍጽሞ ድሌት ኩሉ ኣፍቃሪ ቅድድም ብሽክለታ ብፍላይ ከዓ ኣብ ነብስ ወከፍ ናይ መድረኽ ውድድራት ኩሉ ዋኒኑ ገዲፉ ንቢንን ብጾቱን ክከታተል ዝቐነየ ኣብ መላእ ዓለም ዘሎ ኤርትራውን ነይሩ። እንተኾነ ግና ሕማቕ ኣጋጣሚ ኮይኑ ቢኒ ንጽምብል ዓወት ኢሉ ዝጎጽጎጻ ሻምፓን መኽደና ነጢራ ነተን ጎላጉልን ጎቦታትን ዓዲ ጥልያን ብትኹረት እናተዓዘባ በተን ዱልዱላት መሓውራቱን ኣብ ውሕዳን ፍጡራን ጥራይ ዝርከብ ሰናብኡን ተሓጊዘን ናብ ዝዓወት ዘብጽሖ ዕዒንቱ ነታ ጸጋም ሃረመታ። ንግዚኡ ቀላል ትመስል ዝነበረት ፍጻሜ ድማ ዝተረፈ ናይ መድረኽ ውድድራቱ ከም ዘይቅጽል ገበረቶ። ቢንያም ግርማይ ኣብ ጅሮ ኢጣልያ ናይ መድረኽ ዓወት በመመዝጋብ ብደረጃ ዓለም እቲ ቀዳማይ ኣብ ግራንድ ቱር መድረኽ ዝተዓወተ ጸሊም ኣፍሪቃዊ ክኸውን እንከሎ ኣብ መድረኽ ደይቡ ዓወቱ ይጽምብለሉ ኣብ ዝነበረ እዋን ድማ ናይ ሻምፓን መኽደን ዓይኑ ስለ ዝጎዳኣቶ ካብ ናይ ሎሚ ውድድር ክበኩርን ካብ ጅሮ ኢጣልያ ጠቕሊሉ ክፋኑን ምኽኣሉ ከዓ እቲ ኣንጻርጥር ዝስምዕት ዝፈጠረ ኩነት እዩ። ብፍላይ ኣብ ድምር ቅጽበታዊ ውድድር ኒሊላ ማልያ ክወዲ 3 ነጥቢ ጥራይ ዝተርፎ ብምንባሩ ውድድር ምቁራጹ ዝያዳ ዘይሕጉስ ዜና ዝገብሮ እዩ። እንተኾነ ቢንያም ግና ኣብ መጀመርያ ዓመታት ናይ ውድድር ዘመኑ ዘሎ ብምዃኑን ዝጽበዮ ናይ ውድድር ዓመታት ድማ ዝተዓጻጸፈ ብምዃኑ ሓደ ካብቲ ዘደዓስ ነጥብታት እዩ። ሰላምታ ይረሳዕናን ክቡራት ኤሪዛራውያን ከመይ ቀኒኹም? እምበኣር ንሎሚ ኣብ ዝውዕውዕ ናይ ዓወት ቅንያት ኮይና ቢንያም ግርማይ ኣብ ንኡስ ዕድሚኡ ብደረጃ ዓለም ሴርዎ ዘሎ ብዝሒ ክብረ ወሰናት ክንርኢና ሰናይ ምክትታል። ቢንያም ግርማይ ናብ መድረኽ ኣህጉራዊ ቅድድም ብሽክለታ ዓለም ንመጀመርያ እዋን ዝተላለየ ኣብ 2018 ንኻልኣይ ዓመት ጁኒየር ናብ ማእከል ቅድድም ብሽክለታ ዓለም ኣብ ዝተጸምበረሉ እዋን እዩ። ናብዚ ማእከል ንኽጽምበር ዝደረኹ ምኽንያታት ድማ ኣብቲ ዓመት እቲኣ ትሪፕል ወይ ስሉሳዊ ዕውት ሻምፒዮን ጁኒየር ብሽክለታ ኣፍሪቃ ብምዃን ኣብ ናይ ጽርግያ ውድድርን ናይ ውልቅን ናይ ጋንታን ክሮኖሜተርን ብምዕዋት ድሕሪ ዘመዝገቦ ክብሪ እዩ። ቢንያም ኣብ ናብ ማእከል ቅድድም ብሽክለታ ዓለም ምስ ኣተወ ገና ኣብ ቀዳሚት ውድድሩ ነቲ ቅድሚ እዋን ተደፊሩ ዘይፈልጥ ዝነበረ መንእሰይ ተቐዳዳማይ ሬምኮ ኤቨኖፖል ኣብ ቅጽበታዊ ውድድር ብምርታዑ ዘለዎ ዕቑር ዓቕሚ ብንግኡ ከርኢ ዝበቕዐ። ብድሕሪዚ ኣብ ማእከል ቅድድም ብሽክለታ ዓለም ስሩዕ ዝኾነ ስልጠናታት ድሕሪ ምቕሳም ኣብ ዙር ትሮፒካል ኣሚሳ ቦንጎ ምስ ሃገራዊት ጋንታ ኤርትራ ንምውድዳር ናብ ጋቦን ኣምርሐ። ኣብ ሳልሳይ መድረኽ ናይ መድረኽ ዓወት ብምምዝጋብ ድማ እታ ቀዳሚት ክብረ ወሰኑ ክጽሕፍ በቕዐ። እዛ ክብረ ወሰን እዚኣ ድሕሪ 2000 ዓመት ዝተወልደ ፈላማይ ብፕሮፌሽናል ውድድር ዝተዓወተ ተቐዳዳማይ ብሽክለታ እትብል ነበረት። ዓወታቱ በዚ ዘይዓረፈ ቢንያም ቀጺሉ እውን ኣብ ዙር ሩዋንዳ ንምኩራት ተቐዳደምቲ ጆሴፍ ኣሮሩያን ዳንኤል ቱረክን ብምስዓር ናይ መድረኽ ዓወታ መዝገበ። በዚ ዘመዝገቡ ዓወታት የዕንቱ ብዙሓት ኤውሮጳውያን ጋንታታት ክስዕብ እንከሎ ከም መርአዩ ድማ ናይ ፕሮቲም ኒፖዶልኮ ዋን ፕሮቨንስ ብዘቕረበትሉ ጻውዒት መሰረት ምስኣ ተጸምበረ። ምዛ ጋንታ ተጸምቢሩ ከዓ ኣብ ትሮፊዮ ላይ ጉንጉልያን ቱር ዱ ዳብስ 2020 ካልኣይ ደረጃ ሓዘን
ናይ ፕሮፌሽናል ህይወቱ بعوت موسن انتخنا غانتا قددم بشكلتا نيبودولكو وان بروفنس ابت اوانات بسنك حمام كوفيد 19 بسنك زقت امات افشا نبينيام كيفتوت كتلقو تقدرت نقل اوارح بزي غانتا دحر مصنح دما ازانا حج غانتو انتر مارشو وان تغبرت ماتريوس بشدشن حسا كل التشحن عسران حدن كم زفرمتو بعلا افلتت بينيام غرماي دحر قال معلتات ناي فيرمو مزاغان تخوينو اب زكايرو فلا موددر اب زور بولون كل التشحن عسران حدن نز حداش غانتو عوت كغزما بمخالوخا روحس مجمار كونلو عوتات ابرس عوتات ان دراربه تسفوناتو زمسكر بينيام بدرجة عالم بزيادة كفلت اللوز خال أقاطامي نيرتا وكيلو بعسران 4 مسكرم كل التشعن عسران حدن عود الدر صرقا تحت عسران 3 عمد اب شامبيون صرقا UCI ابز تساتفلو أقاطاميو ابز وددر بينيام كاب تسبيد بزحات وصاي عم وداتا نزنبلت قجلة بقادن نقل كتبتا وددر دحر مسعار كال اي درجة كحزب قاع إذا عود ما أب تاريخ شامبيون عالم تقدمي أم مدرخ زديب أفريقيا أو زبل قدم حج زي تدفرك كبر نخرج بقعو جانا بقدم بشكل عالم عامتو كي جبرخا كل تعبيت كبر وسنات كسبر بقعة انتو خنا بينام جرماي كبر وسنات ناي مسبار شوهاتو بزز عقباي نبرن أبت أبز حلف عسران شو حتى مقابيت كل التشحن عسران كلتن أب جنت وبل جمز تخيلني حدا معلت وددر دما كال أزي عب تاريخ نمسرح عمدا وددر ترخبه جرماي دحرت زي تطحت أرجازة تقالل حيال مربراب زتراي وددر تفنجلا كريستوف لابورت جاسبر ستيفن دريس فان جيستلن زحزت مرحت جوجلة تسأمبيرو كسع مودات حنصات بصحة عموداتا 250 مترات بزفنو برقاو متقعت دما نفلاطات قددم بشكلتا بزرمم مقدي كعوت الخاله بزعوتا بيلوخا حدا عب تاريخ مالت اتقداماي اب قداماي درجه زسرعو ناي كلاسيك وي حدا معلت وددر زتعوته قداماي افريقاو زبل معرق تقبله بزا تذكرت عوتا بيلوخا اب هجراو مدرخ جانا خلت عمد كيملا حاد خبتم ناي اوانا تفرحت تقدادمتي نمخان بقعا اتزقرم بينام قرماي ازغل كبرتات انكل لابس جانا ابزخون عب ناي جران تور وددر تساتيفو زي فلت من باريو ناي جران تور هيوتو دما ابز جانا زكازلو ناي كلتشحن عسران كلتن جيرو ايطاليايو اهادي لفليمو شحكوا زلو تمكرو مجمرت زصبصبون تخونه عميدا بزقايو بقعت غنا بزحت تنتنتي كابتم تتأمت تقدادمت نايز مدرخ نخخونيوم حاجمو بينيام ابز وددر غنا اب قداماي معلتيو تاريخاو زخونه ناي مدرخ عوت نممزغاب كوغاي ترايو كم رايوخا اب قداماي مدرخ نسكلا قال اي درجه حزن كلو بزيك اب 3 مدرخات ابز ترفو مس قدامت حموش انازازميو نزا ناي مدرخ عوت كادنا صنيحو اذن الشعت مدرخات زغت صلفتناتاتو دما ام مدرخ 10 تيو ملس خرخبل بقعو ابزا مدرخ مستاب قداميت مدرخ بدحري تبغيسو اب قصبتا وددر زسعرو فاندربول حيال مساطن زغونه كبي دربرب دحر مكياد ام وداتا نتهرر زبلا ناي مدرخ عوت جانا اب قداماي سوتافيو كرخبا بقعه بز عوتا بيلو دما حدا خال عب خبر وسن كصحف كاله ازغا اتقداماي تصليم زغربتو اب جران تورز تعوت افريقاوي زبل كبريو شحكوا دحرت وددر اغاطيمو بزلو ناي عين مغداتي نت وددر كقارص انت تگدره نابز وددر كمزغبيلو زتبگس علامه دحر مهرامو زغاطمه بمخانو غنا اب علامو كم صالو زخاله مسناخل زقاليلكا كغمز زخليو
ዝኸበርኩም ተኸታተልትና ቢንያም ግርማይ ኣብዚ ናይ 2 ዓመት ኣቢሉ ዝኸውን ናይ ፕሮፌሽናል ዕድሚኡ 4 ዓበይቲ ክብረ ወሰናት እዩ ክሰብር በቂዑ ዘሎ ኣብዚ ሓፂር እዋን ከምዚ ክገብር ዝኽኣለ ኣብዚ ተሪፎ ዘሎ ዓመታት ዳ እንታይ ክገብር ዝብል ሕቶ ድማ ንማሕበረሰብ ቅድድም ብሽክለታ ዓለም ሓደ ካብቶም አንጠልጢሎሞ ዘለውን ንመጻእ ድማ ንዘካይዶ ንጥፈታት ዓባ ቃልዎ ክረክብ ዝገብሩን ነጥብታት እዩ ንሕና እውን ከም ኩሎም ኤርትራውያን ንቢንያም ግርማይ ነዚ በጽሕዎ ዘሎ ደረጃ ናብ ኣዝዩ ዝበረኸ ንኽንሰቕሎ ዘለና ትምኒትን ተስፋን እናገለጽና ናይ ሎሚ መደብና ንዛዝም ኣለና ምሳኹም ዝጸናሕና ኣዳላው ቶማስ በርሀ ምስ ኣቕራቢ ሙሴ ግርማጭ ብምዃን ኢና ክሳብ ብዝተፈለየ ትሕዝቶ ንረኸብካ ሰላም